سلام سلام فتوات خاتاتلتين كواب سلام مزاخو نلو مالت حيزلكم زي مزاخو دما أبز حالفة بزعبا غزا أبصرح هو فيديوهات بطاعم بوزحات حواتي بستفالالي قات آمي قاليين جنزب كاللون تسفا غوريتن تسفا زغورت بفلاي بعدي ببيتسب بتي زفلت أوسب دويلو كند زعامت جيركي كم زعينت غزاق تسرحي أي بالكنزبل قاليو إذن جنزب زين أي أخلاق نزبل بستفالالي قات آمي أي كآلنيلن تسفا غوريتن مورالن تسيرو زنبرا تمليسن بتي أحواتنا كمي جيرن جزءن كم زسرحة كمي جيرن بتنزلوا إن جنزب أتأخيلن جزءن نخودا زجبر أميلا أبصرح هو فيديوهاتن أفتي أنا زم حلال هو ملقتن بوت تقريبا حدش تسفى سنيغن حدش مورال سنيغن جزءن مسرح زجمرة أب علامن نخزازما أب حلمن نخبزحة أفرق زبزحة بزحات حواتي أب كومنت بفلاي بوشتي بزحات سلزة مسكناني أنا بغن عنا فيديو خسرح خلقو بزحات دما خمزة أغامة بتز الدولة لي بتز صحفة لي كرق خلقو دما بتاعم دستنيا سلزخونكو لو معلتون حدا كابايك تمهارو زلكن كالأي دما بفلاي إذا قدمي حدا معالتي زسرح هوا سالون اسمه دقسيتا مس شنت بيتا زسرح هوا غزاز تحاتتكو وحتتات إيه كمل سلكن مسيه كندي إذا سالون اسمه دقسيتا مس شنت بيتا كسرح اللو استقدركم خنيات بزحات حواتي أب سدت شعات عامت شومون تعامت كيرن حايلن دخيمو قلبتن دخيمو نافق حايلوان تسفا غوريتن مورالن تسيرو إتازغز مريت قاليين 10 عامت غير كسي بتنزل لواخي 500 شح بتنزل لواخي 600 شح سالون مسمدك اسيا 5 سرح هو اسرح لي كبلهم كلوا والكله بدحريخ زخدت والكله مساخ زخدت بدحريخ زخدان مساخ زخدان كم زعينت جزاء الناس رحا نسخي سالون مسمدك اسيو كم غير كتسرحنا بلو تصنحوا عامتاتنا رايو تسفا زغرصون قالي اندما اتي اب ايدن زلو ገንዘብ عقمن ዘይኮነ እትጸንሑ ዓመታት እዚ ሓለፈ ጉልበተን እቲ ዝጠፈ ዕድሜአንን ጊዜአንን ንሱ እናርአያ ካብ ዓቅመን ንላዕሊ እናተመነያ ኣብ መውዳእታ ድማ ተስፋ ቆሪፀን ዝርከባ ብጣዕሚ ብዙሓት ሕዋተይ ስለ ዝዕልላኒ እዚ ሓፍትና ሳሎን ምስ መደቀሲታ ምስ ሽንት ቤታ ሰሪሓታ ዘላ ዓቅማ ከም ገዛ ክትነብር ከም ትኽእል ከምኡ ጌርካ ከምታ ዘላትካ ከምታ ዓቅምኻ ኣብ ገዛኻ ወላ ሓንቲ ክፍሊ ትኹን ወላ 10 ዓመት ጽናሕ 5 ዓመት ጽናሕ ክንዲ ጽናሕኻ ዓመታት ጽናሕ ገንዘብ ተሃሌካ عابي نجار تسرحها صبغي عقم ندحر هالليكا نجار جن عقم تزي هالليكا زصنح خي عامتا زي كونه اتا زلاتكا جنزب اتا نبانك زلوا جنزب دموزكا سرحها عقم خاريخا بعقمخا كنبر كم زكال نبوزحات حواتي ملع علي مورال نخونن تلع عيلن دما تنزلوا ان جنزب جيرن جزءنا جميرن بعقمنا سريحان عدن كخدا قلبتنن جيزئنن كتقمالو كم زلون عبي مورالن حاجزن كم زخونن سلسترداخو اذا حفتي زسددت لين زعللتنن ناي بوزحا سدتنياتات حواتا صقمن هيوتن ترديا سلسددت لي اي سريحالكن بوزحات حواتي دما لكا كم زغيركاون سريحا كنبري كاليو بقى كم عقمين كم جزاين كنبريه نما يسمعني لكن استلعالكن ون بطعم بوزحات حواتي يلخن يخن بطعم دستنيا يانون كالق دما استحاتتكو وحتوسي جزا مسراح بوحد جنزب كم زكال كم زي يتشنق قليل نجار كم زخوانا جيركي فيديو سرح خيين منتاي جزا مسراح سي بطعم بوزح جنزب يوزد ليكا جزا نخسرح بوزح جنزب كتحزل لكا بطعمي خاتجنق كبيديو اقاليل كن منتاي تزاربي زبلون استحاتتكو ونيرو ناي بوزحات مالتيو سلازي أنا جزا جنزب بزح جنزب كم زد ليكا بطعم خمسة أنانق كبيد كم زخوانا قليل كم زي كونه صبو غيره يرجعي أنا كما خن سدتنياي نسخنون كما ي سدتنياتاتخن تتحالفو هيوتي فولطيه تانا زحالفو نسخاتكن تفولطون تردأ ليني خن أنا ون يردأ الكنيه بفلاي حنت خوينكا خاب جزا ورحي جنزب ناتتصبخا بورحاويت جنزب جزا مسرح معارخ اندي فتاني معارخ اندي كبيد مخانو أنا صبو غيره يفولطيه ነገር ግን ናይ መብዛሕቲኣ ከም ዝገልጾ ጸናሕኹ ዓመታት ተቆጺራ ወልሓንቲ ስድረ ዘይሰደረት መዓዝየ ገዛይ ገዚእ ኸይደ ከም ገዛይ ከም ዓቕመይ ወላ ማይ ሰትየ ብነጻነት ዝኣትወላን ዝወጸላን ገዛ ሰሪሕ ዓደይ ዝኸይድ ኢላ እተን ዘለዋ ገንዘብ ሒዛ ትጭነቕ ዘላ ስደተኛ ከቢድ እዩ እንድሕር ዳ ኢልናያ እቲ ኣብ ዓዲ ዘሎ ወላዲኣ እውን ከቢድ እዩ እንድሕር ዳ ኢሉዋ እቲ ጭንቀትኮ ትጭነቆያ ገዛ ከይሰርሐት እውን ትጭነቕያ መዓዝየ ዝሰርሕ ኢላ ገዛ ጀሚራውን መዓዝየ ገዛይ ዝውድ ኢላ ትጭነቕያ ስለዚ ቀሊል እዩ ብተንዘለዋኺ 200 300 ጌርኪ ገዛኺ ጀምሪ እና ሰራሕ ከተጨነቀ ኢለ እየ ኣነ ተመኸራ ዝደሊ ንኸምኡ ምኽንያት ይኸዓ ተደጋጋሚ ከምኡ ጌረ ዝሰርሕ ማለት እዩ ስለዚ ሓንቲ ስደተኛ
معازي ዝሰርሖ ኢላ ገና ዕላማኣ ንኽትበጽ ገና ጉዕዞ ኸይበለት ክትጭነቕ ከላን እናሰርሐት ክትጭነቕ ከላን ፍልልይ በበይኒ ስለዚ ብ200 ድየን ብ300 ብተን ዘለዋኸን ገንዘብ ገዛ ምስራሕ ጀሚርክን ይኽን ክትጨነቓ ዘለክን እምበር ከይስራሕክን ድሕር ዳኣ ተጨኒዕክን ሓደ ተስፋ ትቆርጻ ይኽን ሞራልክን ይስበር እዩ ተስፋ እንድሕር ቆሪጽክን ሞራልክን እንድሕር ዳኣ ተደኺሞ ስራሕ ንባዕሉ ክትሰርሓ ይትኽእላን ሓይልኽን በቃ ይዳኸም ዓረባት ኣብ ዘረባኽን ኣብ ሕማቕ ዘረባ ኣብ ዝተዛረባኽን ይሕርቐክን እጃዛ ክትወጻይኽን ትደልያ ገንዘብክን ዋላ ኣብ ዘይረብሕ ነገር ኣጣፊእኽን ተስፋ ይኽን ትቆርጻ ምክንያት ተስፋ ይብልክንን ገና ይጀመርክንን ዘልኽን ገዛ እንድሕር ዳኣ ጀሚርክን ግን ብርግጽ የጨንቕ እዩ ብጣዕሚ የጨንቕ እዩ ነገር ግን ንኣብነት ሕጅሲ ሓደ ተጓዓዚ ዝኾነ ነገር ተጓዒዙ ነዊሕ መንገድታት ተጓዒዙ እታ ጉዕዞ ምስ ወድአ ክበጽሓ ዘለዎ ገዛ ወይ ክሕዛ ዘለዎ ንብረት ኣላ ኢዱን እግሩን ኣጣሚሩ ገና ኸይበለ እንድሕር ተጨኒቁላ ድዩ ዘዋጾስ ዋላ እናተጓዓዘ መዓዝየ ዝበጽሓይሉ እንድሕር ዳኣ ተጨኒቁ እዩ ዘዋጾ እንድሕር ዳኣ እናተጓዓዘ ዝጭነቕ ኮይኑ ፍርቂ መንገዲ እናቐነሰ ኣብ መወዳእታ ከዓ ኣብ ሕልሙ ይበጽሕ ኣሎ ዋላ ይጨነቕ ዋላ ይድከም ሓንቲ ስደተኛ ድማ ገዛ ክትሰርሕ ከላ ዋላ የድክማ ዋላ ብዙሕ ገንዘብ ይወድኣ እያ ዋላ ትጨነቕ ሕልማ እናዛዘመት ናብ ሕልማ እናተጓዓዘት እያ ትጨነቕ ዘላ ንኣብነት ሰረተ ሰሪታ ኣቢም ንኽትበጽሕ ገንዘብ ከቋርጻ እዩ ኣቢም ንኸብጽሓ ዝኽእል ገንዘብ ኣዋርሕ እናቆጸረት ገንዘባ እናደመረት እናተጨነቐት እንደገና ኣቢም ክትበጽሕ እያ ኣቢም በጽሓ ከዓ ከምኡ ኣብ ቆርቆሮ ንኽተብጽሖ ክትጨነቕ እያ ገንዘብ ክትእከብ እያ ድሕሪ ቆርቆሮ ከዓ ኣብ ልስን ንኽትበጽሕ ከምኡ ጌራ ገዛኣ ትዛዝምላ ማለት እዩ ስለዚ ዋላ እንተ ተጨነቐት ገንዘባ ጊዜኣ ኣይተባኽኖን ስራሕ ክትወጽእ ኣይትኽእልን ዘረባ ዓረብ ክትግደሰሉ ኣይትኽእልን ምስ ተስፋ ምስ ሞራላ እያ ትጭነቕ ገዛይ ሰሪሐ ክዕርፍ እየ ኢላ ዋላ እቲ ዘጋጥማ ኣብ ዳዓረብ ዘረባ ድዩ ስራሕ ድዩ ዝተፈላለየ ነገር ንሱ ንጎኒ እናገደፈት ምስ ተስፋ እያ ትቕጽል ገንዘባ ኣይተጣፍእን ጊዜኣ ኣብ ዘይረብሕ ነገር ክተባኽኖ ኣይትደልን ሓደ ክምርዖ ደልየ ዝበላ ምሽዋር ደልየ ዝበላ ካልእ ዝበላ ኩሉ ገንዘባ ክሰድድ ኣይትኽእልን ሓደ ዋላ ተባዓዲ ዘሎ ቤተሰብ እውን ይርድአልካ እዩ ገዛ እንድሕር ጀሚራ ሓንቲሲ ክሓትዋ ንባዕሉ ኣይኽእሉን ስለ ዝርእይዋ ማለት እዩ ስለዚ ጊዜኣ ገንዘባ ኩሉ ነገራ እናተጠቐመትሉ ከላ እያ ትጭነቕ ዘላ ስለዚ ብተን ዘለዋኸን 200 ድየን 300 እንተስ እምኒ ክኸውን ይኽእል ሓሸዋ ክኸውን ይኽእል ሑፃ ክኸውን ይኽእል ብፍላይ ተቐምጣሉ መሬት እንድሕር ዳኣ ሃልይክን ጊዜኽን ከይረፈደ ከሎ መብዛሕቲና ካብ ዓቕምና ንላዕሊ ኢና ንምነ ዝፀናሕናዮ ዓመታት ኢና ንርኢ መብዛሕቲና እዘን ዘለዋና ገንዘብ እምበርካ ከስርሓኒ ድየ እናበልና ኢና ዓመታት ንቑፅር ስለዚ ክብለክን ዝደሊ ፍትዋት ኣሕዋተይ ገንዘብ እንተሃልይክን ዓብዪ ነገር ተስራሕክን ጽቡቕ እዩ ገንዘብ ተዘይብልክን ግን ንኣብነት ሕጂ 10 ዓመት ጌራ ሓንቲ ምሳኺ ዝመፀት ወይ ብድሕረኺ ዝመፀት ጂ+1 ገዛ ወይ ከዓ 10 ክፍሊ እንድሕር ዳኣ ስሪሓ ናትካ ዓቕሚ ግን ናይ ሳሎን ምስ መደቀሲኣ ከምዛ ኣብ ዝሓለፈ ሰራሕኽዋ እንድሕር ዳኣ ኮይና ሰብ ከም ገዝኡ እዩ ዝነብር ከም ዓቕሙ እዩ ዝነብር ኣብ 10 ዓመት ውሽጢ ንስኺ እንታይ ሕሊፍኪ እስኺ ክትፈልጥ እዩ ንኣብነት ሕጂ ሰላም ጸጋይ ዩቱበርሲ መብዛሕቲና ገዛ ዘይብላ 10 ዓመት ዓዲ ከም ዝኣተወት ገዛ ክራይ ረኺበ ኢላ ኣብ ሰርሐቶ ቪድዮ ኣብ ኮሜንት ዝተጻሕፈ ርኢናዮ ኢና ኣብ ዝተፈላለዩ ኣብ ፌስቡክን ኣብ ቲክቶክን ዝተጸረፈቶ ጸርፊ ባዕላ እውን ቪድዮ ሰሪሓ ነይራ ዝረኣኹምዎ ርኢኹምዎ ትኾኑ ኣብ 10 ዓመት ውሽጢ ግን ሰላም እንታይ ዓይነት ህይወት ሕሊፋ እተን ምስኣ ዝመጻ ገዛ ኣስሪሐን ወዲአን ከይደን ዘለዋ ንሰን እንታይ ዓይነት ህይወት እየን ሕሊፈን ብኸመይን 10 ዓመት ሙሉእ ሕሊፈኑ ኣብ 10 ዓመት ውሽጢ ስራሕ ክትወጽእ ትኽእል ቋሚ ስራሕ ክትስእን ትኽእል ገንዘባ ክትክሓድ ትኽእል ክትስረቕ ትኽእል ክትሓምም ትኽእል ክትተሓዝ ትኽእል ንመውጽኢ ዝኸውን ገንዘብ ክትከፍል ትኽእል ንመሐከሚኣ ዝኸውን ዝተፈላለዩ ጸገማት ኣብ 10 ዓመት ውሽጢ ክገጥማ ይኽእል እዩ ኣብ 10 ዓመት ውሽጢ ኣሕዋታ ክትመርዑ ወለዳ ክትሕገዝ ኣሕዋታ ስራሕ ክትከፍት ንደቆም ክርስትናኦም ዲ ዓመቶም ንኽትሕልፍ ዝተፈላለዩ መስዋዕቲ ንስድራኣ እናኸፈለት ቅያር ክዳን ከይገበረት እቲ ብማዕዶ ዘሎ ሰብ ተጸንሐት 10 ዓመት እዩ ዝቆጽራ ኣብቲ 10 ዓመት ውሽጢ ግን ንስኺ ብኸመይ ክሓሊፍኪ ንባዕልኺ ጥራሕ ዲ ክትኾኒ ነርኪ ወላ እቲ ዝገጠመክ ፈተናታት ንወለድኺ ጥራሕ ዲ ክትኾኒ ነርኪ ንስኺ ንሕና ባዕልና ኢና ንፈልጣ ስለዚ መብዛሕቲና ድሕሪ ዘትርፈና ሓደ ዘይዓቕምና ዝዓበየ ነገር ስለንምነ ካልኣይ ድማ በተን ዘለዋና ብዝነኣሰ ነገር ጀሚርና ኣብ ዝዓበየ ደረጃ ክንበጽሕ ምዃንና ስለዘይተረዳእናዮ ኢና ስለዚ ንወለድኽን ኣሕዋትክን እንተስ ብኮንትራክት ተስርሕኡ ድዩ እንተስ ወለድኽን ከስርሑልክን ድዩ ብፍላይ ስሚንቶ ኣብ ርኽስ ኣብ ዝበለሉ ሰዓት ገዛ እንድሕር ዳኣ ሃልይክን ተቐምጣሉ ስሚንቶ ገዚእኽን ሑፃ ኣብ ዝረኽሰሉ ብፍላይ ኣብ እዋን ክረምቲ ክኸውን ከሎ ሕጂ ሑፃ ይረክስ እዩ ከምዚ ኣብ ዝሓለፈ ኣብ ሰራሕዎ ቪድዮታት ተጠቐምኡ ሜላ ሕጂ ንኣብነት እምኒ ከምኡ ጌርክን ኣስቢርክን
حوصاب زرخسلو سمينتا بزرخسلو كوم جيركن بتن زلواخن 100,000 تنزلواخن كلتا 100 نبرت جزئيخن تدالوا بدحريو ناي كلتا ورحي ناي 3 ورح عندنا جزئيخن أكيبكن جنزبكن عاد سريدكن عندنا انتسبكن تراتريو انتسب ولدخن سارت تجمرة قصيلو خعا جنزب اندحر داو حيدناخن كلتا ورحي 3 ورح ناقبركن قوام سرح اندحر داها ليكن بتنزلواخن سلي نابلكن جزخن كتزازمات قلايخن سلازي تسفى نخيت غورص مورال نخو خونكن بفلاي عامتات توصيركن حيلخن نقولبتكن ندخيمو تسفى زغورصكن معرخن داي مورال كتكونكن كم تقل كتدقفكن كم تقل حاسبه سرح وا فيديو يانيرا بزحات حواتي ون كم استغمت اب كومنت نوعلو بزحان بيبلخو بوشطون بزحات مسكيننا نلواخم تلمود سلازي كبلكن زدليلو معلتون جزا كبيديو يتعنقيو نزبلخن ان سرحخن تጨنقا بدفرت جمرو نمانم اي تسمع الي كما خركن زدلي بزحات كتقمالو دما تسفا يقبر لو معلتي زنبرتنا صانحيت ازي ايات مسل اب قصاي الفيديو خسكع نراخب سناي نعكم باي باي